عزو سلام تقبلوا فنونا بمكتال شكوبوز خوركم تعاسبتي كمي تمسين لهم سنبت عصوتو سلسة ساعة شعاتم شسترالو هاقراون زيادات حيزركم قريبا لهم لما كتالكم بغور زعدم صحاتكم تسنح ميكا الحرقو فلما هاقم بكنت وتاتو افلم ابي زوبادوبو بمربات مطفى معي منتا تبابع وتيت امزجيبو شنفر حرشا زوبادو باوكي بحري تكبار مربات حرشاوي لمعات جمجمو ابي زوبا ماكل اب هاغراوي مرمرا شامناي كفلي بلصوصي نزمز غوبو تماروش لمات في توراري تعديلو اب زيناتات وصاي امريكان ايرانن بمونغونيت عمان اب كتما مسقط ناي مجمرتا زيك تاوي زربا كايدان بريزيدنت امريكا دونالد ترامب اب لعل روسيا تصنيعو نصنح غراتات بحد عمت اناويلو علماوي واعي اب زمت 5 عامات كبر وسنا بزحزه درجه كديب كم زخل عامات زرزر زينا اب زوبادوبو ماي مند متفاز كيرزلو صعرات تبابع وصيت كم زمزغبه مدب تمرتين عبيتن مغمغام بعصوتو حدا ميازيا اب مندفراب استخايد اخيبا تغليصوم اب چنفر تمرتي حلافي مدب تمرتين عبيت ممر بلاي نور حسين اب زغربو صبصاب اب زحلف عصوتو 5 عامات لعل عصوتو 4000 زيغاتات كساب 30 عامات تمايرو ماي مند كم زطفو بمغلاص بمنصر زنبرو بدوتات زمسكن سراح كم تعامل رديوم مدبات متفا مهيمنت اب مبزحتو كبابيتا زوبادوبو بحفشابتن لعل متحبار ام حضرت كبابي زرايلن دما بفلاي سوغيمو كمزلو تقيشو دما اب مبراوي اصادف جن بخمتي زتوطنو سلازيكده منستر تمرتي فولي قلاحتا كغبرلو تلابي اب منستر تمرتي وانا دايركتور كفلي تمرتين عبيتن ميديان اتو غبرس قدمان بوغنو اب غوب عدميوم ناي تمرت عدل زيرو غبو زيكاتات نخمهارو بمنغدي مدبات متفا مهيمنت مشيتاو تمرتن حصرت موياو سلطناتاتن بايتا تفطيرو كمزلو بمغلاص حرتسب بغبو كتقملو زخاخيرون تساتفتي بوغنو ماب مطفا مهيمنت وحدت ممحدارن جنبارن كعزز دكس مهيمنت نخيغاطم كوماوي ابيات نباب بعينتن بزحن كعبيا كمون تمرتاو مدبات اب مرحب بوزحن كعبي زبل ريتوتا تقريبهم حلافي چنفر تمرتي زوبا دوبوب ممهر هبتزغ كيدانا بزحابو مزازن قال كلن وزواتات مس مشارختي بمتحبارا مطفا مهيمنة زتوكر مصنعت بمكيار كاب مهيمنة نتصازو جالو ناي غيزي مقان كفلطا ممرح سراح هيبوم ناب كالزينا مسنسغرم چنفر حرشا زوادو باوقي بحري غسغاس تغبارا بقدامي ربيع عام 2025 كعمم ستوطنا مربات حرشا ولمعات زغمغم ركب بعصرتو كلته ميازيا اب عصبا قانيعوم اما حداري زوبادو باوقي بحري امباسادور محمد سعيد مانتاي ابزسمعو مدره اتي زوباب صغاتات حبتام كونت هونه اب حرشاوي مداي غنا كم تزدله كمزي تسغوم بمتقاس مصنعت بمكان استجمر نطفتات مسفحن ممعبالن مصر حرشان زوس دوزلو تصفو توغسوتات موغيسو حالفتي چنافر هادوتا دما اب لمعات هابتي انسسا اغرغلو زوباو قططر لابوراتوري طعنا انسان بولن مخاعبة أوتوت حرشا بدوهتات مفتح حساباتن كمون ناي كالاي ربعي مربات زملكت مجلس يهبوم يتوم موياوانا بتصبصبوم زدلت احتغرسي سرحات تماليو بوقعاتن أخلاتن سمويا مزمدبو كابزوبا حالفون هاجر زغون مهرتي كحفز تخلو كمزولو بريهم أموداتا تساتفتي سرع قمقامات ككات نتفتات معقاب حمدن ماين كحيل زودب سلطناتات كسفح نكونتات آيرن كليمارز السما معزري كقرب تجمير زلو مدب نوس ربح قاصعو حرشا بزلعله كقصل زرغحه بيت سمرتي حرسوت كسفح كمون بزي حقاو مجد زاتو مهرتي حرشان قماماتن متا وهدت ناي كلو مشارات اكلات كحيل تلابيوم اب زوبا ماكل بمتحبار حمامته مس ممحدار زوبان چنفر ميس تمرتن اب هاغراوي مرمرا شامنا كفلي عامته تمرت 2023 بولصوصيت نزمزغبو 241 تمارو شلمات في تورار تعديلو تمال عصوتو كلت ميازيا اب دراش اكسبو ابستخايدس نسعات
እቶም 61 ሚእታዊ ደቂ ኣንስትዮ ዝርከቦም ብሉፃት ተምሃሮ ካብ 9 ንላዕሊ ነጥቢ ዘመዝገቡ ምዃኖም ተገሊጾም ካብ ጠቕላላ ንሽልማት ዝበቕዑ 3 ደቂ ኣንስትዮ ዝርከቦም 5 ሃብሮም ተምሃሮ 100 ካብ 100 ብምዝጋቦም ተሸለምቲ ዋንጫን ታብለትን ክኾኑ በቂዖም ሓላፊ ጨንፈር ትምህርቲ መምህር በላይ ሃብተጋብር ተምሃራይ ብሉፅ ነጥቢ ከመዝገብ ዘኽእሎ ረቑሒታት ኣብ ርእስቲ መምህሩ ዘስንቆ ፍልጠት እናቱ ፃዕርን ናይ ወለዱ ኣለይቱን ምክትታልን ደገፍን ከም ዝኾነ ብምጥቃስ ተራ ወለዲ ክዓዘዛ ዘኻኺሮም ሓላፊ ጨንፈር ሃማመተ ኣቶ ሳምሶም ክፍለ ቢግድዩ ትምህርቲ ምንኩርናዕ ምዕባልን ስልጣንን ስለ ዝኾነ ተገዳስነትን ብቕዓትን ተምሃሮ ክብ ንምባል ምስ ትምህርቲ ብምትሕባር ዕቱብ ፃዓርታት ይካየድ ከም ዘሎ ሓቢሮም ኣቦ ወንበር ሃማመተ ኣቶ ሳልሕ ኣሕመድ ዲን ኣብ ዝሃቦ መዛዘም ቃል እቲ ዕለት ብዘይካቲ ኣብ ምምሃርን ምስትምሃርን ዝምዝገብ ዘሎ ገስጋስ ኣብ መንጎ ከተማን ገጠርን ዝጸንሐ ናይ ውፅኢት ጋብ እናፀበበ ይኸይድ ምህላው ብቐሊል ክትርዳእ ዝሕግዝ ምዃኑ ብምጥቃስ ንዕዉታት ተምሃሮ ወለድን መምሃራንን የውሃና ኢሎም ተሸለምቲ ንኤሪና ኣብ ዝሃቦ ሓበሬታ ረኺቦሞ ብዘለዉ ሽልማት ተባቢዖም ዝቕፅል ጉዕዞ ትምህርቲ ብዓወት ንምዝዛም ቃል ኣትዮም ኣብ ንኡ ዞባታት ሃይኮታን ፎርቶሳዋን ዝርከባ ቤተ ትምህርቲ ስፖርታውን ባህላውን ቅነ ተምሃሮ ካይደን ኣብቲ ስፖርታዊ ውድዳት ባህላውን ስነ-ጥበባዊ መሰናዶታት ቁሸት ትምህርትን ፍርያት ምህዞን ሰንዓን ዘጠቓልል ቅነ ኣብ ንኡ ዞባ ሃይኮታ 502 ተምሃሮን 93 መምሃራንን ኣብ ንኡ ዞባ ፎርቶሳዋ ድማ 292 ተምሃሮን 14 መምሃራንን ተሳቲፎም ኣብ ንኡ ዞባ ሃይኮታ ራእይናን ዕላማናን ንብቕዓት ትምህርቲ ብዝብል ቴማ ንዝተኻየደ ቅና ኣመልኪቶም ሓላፊ ትምህርቲ መምህር ዓብደልቃድር ዓብደላን ኣቦ ወንበሪ ኮሚቴ ቅነ ተምሃሮ መምህር ሳልሕ መሓመድ ሓመድን ኣብ ዝሃቦ ሓበሬታ ዝቐርበት ሕሶታት ንብቕዓትን ተምሃሮ ዘንፀባርቕ ኣገዳስነት ናይቲ መደብ ዘነፅርን ምዃኑ ገሊፆም ኣመሓዳርቲ ንኡ ዞባ ኣቶ ሸኸዲን ሳልሕ ቦጎኑ ስፖርታውን ባህላውን ቅነ ነንፅብራ ናይቲ ኣብ ኣብያተ ትምህርቲ ዝካየድ ትምህርታዊ ንጥፈታትን ባህላውን ስፖርታውን መሰናዶታትን ብምዃኑ ከምኡን ኣካላት መንግስትን ብውህደት ዝዋስኡሉን ዝድንፍዕሉን ኣገባብ ክተኣታቶ ዘኻኺሮም ውህድ ቅኒት ድርኺት ንምዕባለ ብዝብል ቴማ ዝተኻየደ ቅና ቤተ ትምህርቲ ንኡ ዞባ ፎርቶሳዋ ድማ ውድዳት ኩዕሶ እግርን ኣትሌቲክስን ዘጠቓለለ ስፖርታዊ ንጥፈታት ትምህርታዊ መደባትን ካልእ መሰናዶታትን ዘጠቓለለ ምንባሩ ወደብቲ ናይቲ መደብ ሓቢሮም ኣብ ዞባ ዓንሰባ ንኡ ዞባ ዒላ በርዒዱ ኩሉ መድያዊ ተራት ስራሕተኛታት ደቂ ኣንስትዮ ንምሕያል ዝዓለመ ዝተምህሮ ብ8 መያዝያ ተዋሂቦ እቲ ብቤት ፅሕፈት ሃማደ እቲ ንኡ ዞባ ዝተወደበ ዝተምህሮ ደቂ ኣንስትዮ ስራሕተኛታት መንግስቲ ኣብ ሕቶ ፆታዊ ማዕርነትን መሰላት ደቂ ኣንስትዮን ዝፀንሐን ርዲት ክብ ንምባል ዝዓለመ እዩ ኣብቲ ኣጋጣሚ ብቑዕቲ ጓል ኣንስተይቲ መሰረት ብቑዕ ሕብረተሰብ ስለ ዝኾነት ብቕዓት ደቂ ኣንስትዮ ንምርጋፅ ተራን ኣበርክቶን ስራሕተኛታት መንግስቲ ክዓዝዝ ልቦዋ ቀሪቦም ኣመሓዳሪት ንኡ ዞባ ዒላ በርዒድ ወይዘሮ ዓሻ ዓሊኖር ኣብ ዝሃበቶ መዛዘሚ ቃል ውዳበ ሓይሊ ስለ ዝኾነ ደቂ ኣንስትዮ ውዳበታትን ክሕይላ ከምኡውን ነፍሰን ብትምህርትን ሞያን ንምዕባይ ብቕፃል ክሰርሓ ተላብያ ቤት ፅሕፈት ትምህርቲ ንኡ ዞባ ዓረዛ ንመምህራን ቅድመ ትምህርትን ሱፐርቫይዘራትን ኣብ ምሕደራ ቤተ ትምህርቲ ኣገባባት ስነ መምህርናን ዘተኮረ ስልጠና ሂቦም እዚ ካብ 2 ክሳብ 6 መያዝያ ዝተዋሃበ ስልጠና ንኣገባብ ኣብ ማህራን ዕቃብ ሰነዳትን ከምኡውን ሜላታት ኣተኣላልያ ተምሃሮ ዝምልከት ኮይኑ ምስ ምስፋሕ ትካላት ቅድመ ትምህርትን ምምሕያሽ ኣገባባት ምህሮን ሓጋዝ ተራከም ዝግልዎ ተገሊጾ ሓላፊ ቤት ፅሕፈት ትምህርቲ ኣብቲ ንኡ ዞባ መምህር ተስፋ ህይወት ወልደ ገርጊስ ኣብ ዘስምዖ ቃል ዝርግሐ ትካላት ቅድመ ትምህርቲ ኣብ ዝሓለፈ 5 ዓመታት ብዕፅፊ ከም ዝዓበየ ብኡ መጠን ድማ ቁፅሪ ተምሃሮ ብ89 ሚእታዊት ክብ ከም ዝበለ ብምሕባር ኣገዳስነት ስልጠና ርዱ ከም ዝኾነ ገሊጾ ኣብ ንኡ ዞባ ዓረዛ ብፈለማ ዓመታት ናጽነት 3 ጥራይ ዝነበረ ቁፅሪ ትካላት ቅድመ ትምህርቲ ኣብዚ እዋን ናብ 18 ክብ ኢሉ ምህላው ሰነዳት ቤት ፅሕፈት ትምህርቲ ይነፅር ዝኸበርኩም ተዓዘብቲ ዝስዕብ ዜናታት ሃገራት ወፃኢ ክኸውን ምክትታልኩም ክቅፅሉ ደግመ ብኽብሪ ዕድም ዜናው መሰናዶ ኤርቲቪ ናጽሎ ይዝኸርኩም ተዓዘብቲ ስለምክትታልኩም ኣዝየ መስግን ዜናታት ወፃኢ ወከልቲ ኣሜሪካን ኢራንን ትማል 12 መያዝያ ብመንጎኘት ዖማን ኣብ ከተማ መስቐጥ ናይ መጀመርታ ዘቀታው ዝርባ ካይዶም ሚኒስትሪ ጉዳያት ወፃኢ ኢራን ኣብ ዘውፅኦ መግለፂ ነቲ ን2 ሰዓትን ፈረቓን ዝቐፅለ ዝርርብ ሃናፅን ኣብ ሓድሕዳዊ ምክብባር ዝተመርኮሰን ክብል ብምግላጽ
ኣብ ጉዳይ ንክለሳዊ መደባት ሃገሩ ብሓፈሻ ብምልዓል እገዳታት ድማ ብፍላይ ዘተኮረ መንባሩ ሓቢሮም ክልቲኦም ወገናት ዝመጽእ ቀዳም 19 ሚያዝያ ተወሳኺ ዝርርብ ንምክያድ ከም ተሰማምዑ እቲ ሚኒስትሪ ብተወሳኺ ኣፍሊጦም ቤት ጽሕፈት ዋይት ሃውስ ብወገኑ እቲ ዝርርብ እወታውን ሓናጽን ከም ዝነበረ ገሊጾም እቲ ዝርርብ ነቲ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ምትፍናን ምህዳእ እወታዊ ተራ ከም ዝህልዎ ሓያሎ ወገናት ይገልጹ ኣለዉ ፕረዚደንት ኣሜሪካ ዶናልድ ትራምፕ እቲ ዝርርብ ምዘይ ዕወት ወተሃደራዊ ስጉምቲ ከም ዝወስድ እዩ ኣጠንቂቑ ዘሎ ፕረዚደንት ኣሜሪካ ዶናልድ ትራምፕ ሃገሩ ኣብ ልዕሊ ሩስያ ኣጽኒዓቶ ንጸንሐት ገዳታት ብሓደ ዓመት ኣናዊሕዎም ፕረዚደንት ትራምፕ ነዚ ስጉምቲ ዝወሰደ ሩስያ ንሃገራዊ ድሕነት ኣሜሪካ ሓደጋ ኮይና ትቕጽል ከም ዘላ ብምግላጽ እዩ እቲ ገዳታት ብፕረዚደንት ነበር ጆ ባይደን ብ15 ሚያዝያ 2021 ዝጸደቐ እዩ ፕረዚደንት ትራምፕ ኣቐዲሙ እውን ሩስያ ኩናት ዩክሬን ደው ንምባል ኣብ ስምዕ ምዘይትበጽሕ ኣብ ልዕሊያ ሓድሽ ገዳ ከም ዝውስን ምጥንቃቑ ዝዝከር እዩ ኣሜሪካን መሻርክታን ካብ 2014 ንድሓር ኣብ ልዕሊ ሩስያ ኣሽዓት እገዳታት ከም ዘጽደቓ ጸብጻባት ይሕብሩ ዓለማዊ ዋዒ ኣብ ዝመጽእ 5 ዓመታት ክብረ ወሰን ናብ ዝሓዘ ደረጃ ክዲብ ከም ዝኽእል ሓድሽ ከባብያዊ መጽናዕቲ ኣሚቶም ኣብቲ መጽናዕቲ ዓመት 2026 ካብ ዝሓለፈ ዓመታት እታ ዝዋዕየት ክትከውን ከም እትኽእል ግምታት ዋሂብሎ ክሊማዊ ምምዝባል ንምግታዕ ዕቱብ ስጉምቲ ክሳብ ዘይተወስደ መጠን ዋዒ ዓለምና ክውስኽ ምዃኑ ክኢላታት ኣከባቢ ከጠንቅቑ ጸኒሖም እዮም ክሊማዊ ነውፂ ንምግታዕ ኣብ 2015 ኣብ ከተማ ፓሪስ ፈረንሳ ዝተበጽሐ እግራዊ ስምዕ ዛጊዳ ባይታ ከም ዘይተተግበረ ጸብጻባት የረድኡ ኣብ ዝተፈላለዩ ከባቢታት ዓለም ዝኽሰት ዘሎ ክቱር ዋዒ ቀዝሒ ዕለቕልቕ ባድዕ መሮርን ካልእ ባህርያዊ ሓደጋታትን ሳዕቤናት ክሊማዊ ምምዝባል ምዃኑ ክኢላታት ይጠቕሱ ብሰንኪ እቲ ሓደጋታት ሰብኣዊ ቁጠባውን ዋታውን ክሳራታት እናወስኸ ይመጽእ ከም ዘሎ ይግለጽ ሃገራት ምዕራብ ንዩክሬን ልዕሊ 23.8 ቢልዮን ዶላር ሓድሽ ወታደራዊ ደገፍ ክህባ ተመበጽዐን እዚ ዝተገልጸ ብጀርመንን ብሪጣንያን ዝምራሕ ን32 ኣባል ሃገራት ኔቶን ኤውሮጳ ሕብረትን ከምኡውን ካልኦት 25 ሃገራት ዝሓቁፍ ጉጅለ ምክልኻል ዩክሬን ማለት UDCG ብ11 ሚያዝያ ብከተማ ብራስለስ ቤልጅየም ኣብ ዘካየዶ ናይ ሚኒስትራት ምክልኻል ኣኼባ እዩ ኣብቲ ርክብ ፕረዚደንት ዩክሬን ቮሎዲሚር ዜሌንስኪን ሚኒስትር ምክልኻል ኣሜሪካ ፔት ሄግሴስትን ብማዛ ተሳቲፎም ምንባሮም ማዕከና ዜና ቃሊሐን ሚኒስትር ምክልኻል ብሪጣንያ ጆን ሂሊ ድሕሪ ርክብ ኣብ ዝሃቦ መግለጺ እተን ሃገራት ንዩክሬን ዝወሃብ ወተሃደራዊ ደገፍ ንምዕባይ ኣብ ስምምዕ ከም ዝበጽሓ ሓቢሮም ሚኒስትር ምክልኻል ጀርመን ቦሪስ ፒስቶሪዮስ ብወገኑ ሃገሩ 4 ስርዓታት ምክልኻል ኣየር 100,000 ተተኮስቲ 25 ድሩዓት መካይን 15 ታንክታት 100 ራዳርን ካልእ ኣጽዋርን ክትልእኽ ምዃኑ ኣፍሊጦም ይኹን እምበር እቲ ዝግበር ደገፍ ፓትሪዮት ዝተባሃለ ስርዓት መከላኸሊ ኣየር ከም ዘጠቓልል ዘነጸረ ሚኒስተር ፒስቶሪዮስ ፕረዚደንት ዜሌንስኪ ተወሳኺ ስርዓት ፓትሪዮት ክውሃቦ ንዘቕረቦ ጻውዒት ነጺግዎ መንግስቲ ሩስያ ሃገራት ምዕራብ ንዩክሬን ደገፍ ካብ ምቕራብ እቲ ኩናት ብሰላማዊ መገዲ መዓልቦ ክረክብ ክሰርሓዩ ብተደጋጋሚ ክጽውዕ ጸኒሖም ወተሃደራዊ ደገፍ ሃገራት ምዕራብ ንዩክሬን ነቲ ኩናት ካብ ምብኣስ ሓሊፉ ኣብ ባይታ ዘምጽኦ ፋይዳ ከም ዘይህሉ ወተሃደራውያን ክኢላታት ክገልጹ ምጽንሖም ዝፍለጥ እዩ ፓኪስታን ቤላሩስን ኣብ ዝተፈላለየ ዓውድታት ዘካየዶ ምትሕብባር ብሓፈሻ ቁጠባዊ ሽርክነት ድማ ብፍላይ ንምድንፋዕ ተሰማሚዐን እተን ሃገራት ኣብ ዝስምዕ ዝበጽሓ ብቤላሩስ ናይ 2 መዓልታት ዕለት ዝፈጸመ ቀዳማይ ሚኒስትር ፓኪስታን ሸህባዝ ሸሪፍ ብ11 ሚያዝያ ኣብ ከተማ ሚኒስክ ምስ ፕረዚደንት ኣሌክሳንደር ሉካሸንኮ ኣብ ዘካየዶ ርክብ እዩ ክልቲኦም ወገናት ኣብ መድያት ምክልኻል ኣከባቢ ንግድን ቁጠባን ዝካየድ ምትሕብባር ንምምዕባል ዝተፈላለየ ስምዓት ከቲሞም ብዘይካዚ ልዕሊ 150,000 ሞያውያን ክኢላታት ፓኪስታናውያን ስራሕተኛታት መንስያት ናብ ቤላሩስ ንምስዳድ ተሰማሚዖም ቀዳማይ ሚኒስትር ፓኪስታን ሸህባዝ ሸሪፍ ኣብ ዝሃቦ መግለጺ ሃገሩ ኣብ ምፍራይ ሕርሻዊ ማሽነሪታት ብፍላይ ካብ ተመክሮ ቤላሩስ ክትቀስም ከም ትደሊ ገሊጾም ፕረዚደንት ኣሌክሳንደር ሉካሸንኮ ብወገኑ ቤላሩስ ካብ ፓኪስታን ብዝመጽእ ሕርሻዊ ምህርቲ መድሃኒታት ዓለባታት ክዳውንትን ጫማታትን ዕግብቲ ምዃና ነጺሮም እዚ ከምዚ ኢሉ እንከሎ ክልቲኦም መራሕቲ ኣብ ዞባውን ሃገራውን ጉዳያት ከም ተመያየጡ እውን ተፈሊጡሎም ቤላሩስን ፓኪስታንን ኣብ ወርሒ ታሕሳስ 2024 ኣብ 15 ጽላታት ሓበራዊ ናይ ምርዳእ ስምዕ ከም ተፈራረማ ዝዝከር እዩ
መንግስቲ ሩስያ ብልዕሊ ዘይመንግስታዊ ኣሜሪካዊ ትካል እገዳ ኣጽኒዑ እቲ እገዳ እቲ ትካል ኣብ ሩስያ ዝኾነ ንጥፈታት ከየካይድ ዝኽልክል እዩ እቲ ትካል ጠለባት ሰራዊት ዩክሬን ምሽፋን ገንዘብ ክእክብ ኣብ ኣሜሪካን ካልኦት ሃገራት ጸረ ሩስያ ተቃውሞታት ክውድብን ከዋህድን ከምኡውን ብዛዕባ ሰራዊት ሩስያ ጉጉይ ሓበሬታ ክዝርግሕ ከም ጸንሐ ብምኽሳስ እዩ መንግስቲ ሩስያ ነቲ ስጉምቲ ወሲዱ መንግስቲ ሩስያ ብ11 ሚያዝያ ዝሃቦ ወግዓዊ መግለጺ እቲ ዘይመንግስታዊ ትካል ተቃወምቲ ሩስያ ብምጥርናፍ ኣብ ወርሒ ጥሪ 2024 ኣብ ኣሜሪካ ዝተመስረተ ከም ዝኾነ ኣፍሊጦ ነቲ ትካል ፋይናንስያዊ ይኹን ካልእ ዓይነት ደገፍ ዝህቡ ውልቀ ሰባትን ኩባንያታትን ሕጋዊ መቕጻዕቲ ክውሰደሎም ምዃኑ እቲ መግለጺ ኣነጺሮም ሚኒስትሪ ፍትሒ ሩስያ ኣብዚ እዋን እዚ ልዕሊ 200 ዓበይቲ ትካላት ሃገራት ምዕራብ ኣብ ዝርዝር እገዳ ኣትዩ ከም ዘሎ ጸብጻባት ይሕብሮም ኣብ ማእከላይ መብረቃውን ህንዲ ንመዓልታት ዝወቕዕ ብርቱዕ ዝናብ ብዘስዓቡ ሓደጋታት ዕለቕልቕ ከቢድ ሰብኣውን ዋታውን ክሳራታት ወሪዶም በቲ ሓደጋ ዛጊድ ልዕሊ 100 ሰባት ከም ዝሞቱ ዝጠወሱ ሰብ መዚ ሃገር ዝተደበዩ ግዳያት ክህልው ከም ዝኽእሉ ብምእማት እቲ ሃዝ ክዛይድ ከም ዝኽእል ሓቢሮም በቲ ሓደጋ ብልዕሊ መንበሪ ኣባይቲ ከቢድ ዕንወት ስለ ዝወረደ ኣሽሓት ነበርቲ ከም ተመዛበሉ እውን ክፍለጥ ተኻኢሉ ኣሎ ብዘይካዚ ብሰንኪቲ ሓደጋ ኣብቲ ከባቢ ኣገልግሎት መጓዓዝያ ምድሪ ትምህርትን ካልእ ንጥፈታትን ተዋሪጹ ከም ዘሎ ተፈሊጦ እቲ ብርቱዕ ዝናብ ክሳብ ዝመጽእ 14 ሚያዝያ ክቕጽል ከም ዝኽእል ዝምት ትንቢት ብምህላው ኩሉ መድያዊ ክሳራታት ከይዛይድ ተሰጊሎ ኣብ ህንዲ ብዘጋጥም ሓደጋታት ዕለቕልቕን ምህማም መሬትን ሰብኣዊ ንዋታውን ቁጠባውን ክሳራታት ከም ዝወርድ ጸብጻባት ይጠቕሶም ዝቐበልኩም ተዓዘብቲ ዜናታት ንምዛም ቀንዲ ነጥብታቱ ክደግመልኩም ኣብ ዞባ ደቡብ መደባት ምጥፋእ ማይምነታት ተባባዕ ውፅኢት ኣመዝጊቦም ጨንፈር ሕርሻ ዞባ ደቡብ ኣውቂዕ ባሕሪ ትግባረ መደባት ሕርሻው ልምዓት ገምጊሙ ኣብ ዞባ ማእከል ኣብ ሃገራዊ ምርመራ ሻምናይ ክፍሊ ብሉፅ ውፅኢት ንዘመዝገቡ ተምሃሮ ሽልማት ፊት ተወራሪ ተዓዲሉ ኣብ ዜናታት ወፃኢ ኣሜሪካን ኢራንን ብመንጎኘት ዖማን ኣብ ከተማ መስቐጥ ናይ መጀመርታ ዘይቀጥታዊ ዝርርብ ኣካይደን ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ሩስያ ጽንዑ ንጸንሐ እገዳታት ብሓደ ዓመት ኣናዊሕዎ ዓለማዊ ዋዒ ኣብ ዝመጽእ 5 ዓመታት ክብረ ወሰን ኣብ ዝሓዘ ደረጃ ክዲብ ከም ዝኽእል ተኣሚቱ ነሰዓት ዝተዳለወ ዜናዊ መሰናዶ ኣብዚ ፍጸም ዝኸርኩም ተዓዘብቲ ስለምክትታልኩም ኣዝየ መስገን ውድድር ታሪኻዊ ፍልጠት ብውያ ጽዕባት ቅርብያ ቦገን ግን ሰላም